ሰላምታ ይረሳዕናን ኣብ መላእ ዓለም ትርከቡ ክቡራት ተኸታተልቲ ህድሞና ነባሪት። ከምዚ ትርእይዎ ዘለኹም እዚ ሰዓት ወጋሕታ ሰዓት 5 እዩ ዘሎ። ዝረዚን መዓልቲ 20 ሰነ መዓልቲ ሰማእታትና። ሒዘልኩም ቀሪበ ዘለኹ ካብ ግንባር ጊንዳዕ ዝነበረ ንግንባር ደቡብ ከመይ ተመስሪቱ እየ ክገልጽ። እቲ ካልኣይ ዕላማ ከዓኒ፣ ግንባር ሰገነይቲ ምስ ኣፍረስካ ናብ ዓላ ወሪድካ ዓድሮሶን ዓላን ዘራኽብ ጽርግያ ከፊትካ ምስ ናይ ግንባር ጊንዳዕ ምስ ናይ ደቡብ ግንባር ምርኻብ እዩ ነይሩ። ገዲም ተጋዳሊት ሓፍትና ወይ ከዓ ኣዴና ኣብቲ ሽዑ እዋን ክንዲ ባትሴባ እያ ነይራ። ኣብዚ ዘለናዮ እዋን ከዓ ገጻ እንዳረኣኹም ክትምስክሩ ኢኹም። ከተማ ደቀምሓረ ኢና ኣቲና ዘለና። ኣነስ ከመይ ኢሎም ኩዒቶሞ? ከመይ ኩሉ እኮ እዩ ዝገርመኒ ዘሎ። ሕራይ ተጋዳሊት ኣልማዝ፣ እንቋዕ ብደሓን መጻኺ። ኣብዚ ግዜ እዚ ምሳኺ በዓልቲ ውዕሎ፣ በዓልቲ ሰፊሕ ውዕሎ ምሳኺ መጺና። ኣብዚ መዓልቲ እዚ ውዕሎኺ ክትነግርና ፍቓደኛ ብምዃንኪ ኣዚና ኢና ነመስግነኪ። ሰላማት፣ ከመይ ውዒልኩም ብጾት? ኣቦታትና፣ ኣያታትና። ሕጂ ድማ ናብ ኣፈልባ በጺሕና ኣለና። ኣብዛ ከባቢ እዚኣ እየ ተሃሪመ። ኣብዚኣ ኸኣ ታንክ ነይራ። ደግራ መሬቶ ኢና ዘለና። ካብ ኣፈልባ ሕልፍ ኢልና ኣለና ማለት እዩ። መን እያ? መዓስ ከመይ እዩ ኣሰላልፋኣ? መዓስ ተሰሊፋ? ክቡራት ተኸታተልትና፣ ናብ ደቂ ደቆ ክንከይድ ኣብ መንገዲ ኢና ዘለና። ሕጂ ድማ ኣብ ዓዲ ሃረን በጺሕና ኣለና። ከምዚ ትርእይዎ ዘለኹም፣ ኣብ መንገዲ ጠጠው ኢልና ኢና ዘለና። ምኽንያቱ እቲ መንገዲ ተፈሓሒሩ ስለ ዝጸንሓና፣ ሕጂ ድማ ጎማ ነፊስና ኣሎ፣ ከምዚ ትርእይዎ ዘለኹም። ኮነ ቅድሚኻ ይስዋእ ኸውን። ሕጂ ግን ኢልና ኢና ተፈላሊና ኣብዛ ቦታ እዚኣ ምስ ሰብኣየ። ብሉጻት ንኽፈለሉ ደኣ እምበር፣ እቲ ዝደለናዮ ዕላማ በጺሕና ኢና። ብጣዕሚ እዮም ዝሽገሩ ነይሮም ብጾትና። እዚ ኣብ ልዕሊኦም ስለ ዝኾነ እቲ በሊሕ ታባ። ረዛን ሰዓትን መዓልትን ዘምጻኹማ እዛ ዕለት እዚኣ ግን ብጣዕሚ ሓበን ይስምዓኒ። እታ 20 ሰነሲ ብርቱዕ ትዝታ ዘለዋን ረዛን ዕለትን እያ። እሞ ዋ፣ እዘን ደቅና ኸኣ ኣብኡ በጺሕኽን ናብኡ ኣንፈትክን ምግባርክን 100 ካብ 100 ዓጢቕክንኦ ነቲ ዕጥቅን ነቲ ታሪኽን ክትሕዝኦ ከለኽንሲ ብጣዕሚ ሓበን ዝስምዓኒ ኣነ። ሰጥ በል። የማን ሰላም ዕረፍ።